ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. السلام عليكم ورحمة الله وبركاته، وصلى الله على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ናይ ሰሙናዊ መደብና ጉዳይ ዛዕባታት ኤርትራ ሎሚ እውን ከም ልሙድ ሒዝናልኩም ቀሪብና ኣለና። መንእሰይ መሰረት ናይ ነፍሲ ወከፍ ሕብረተሰብ ከምኡ እውን ዓንዲ ሕቆ ናይ ነፍሲ ወከፍ ህዝቢ ትንሳኤ እዩ። ንኽብረታትን ሃገርን ናይ መጻኢኣ ጽቡቕ ምዕባለን ዝውክል እዮም። እንተኾነ ግን ናይ ሃገሮም ውሕስነት ከይኮኑ ናብ ሕማቕ ዝመርሕዎም ትካላት ኣለዉ። ብኡ ቢሎም ድማ ናይ ህዝብታት ክብረታት ክጠፍኡ ዝደልዩ ምዃኖም ይርዳእካ። ነዚ ምኽንያት ጌርና እቲ ናይ መወዳእታ ኣብ መንእሰይ ክረአ ዝገብርዎ ዘለዉ ናይ ግብረ ሰዶማውነት ታርጌት እዩ። ስለዚ ነዞም ጉዳያት ኣብ ዓረብኛ መደብና ብቐጥታ ምስ መንእሰያት ዝገበርናዮ ዝርርብ ከመይ ከም ዝነበረ ክቡራት መሻይኽ እውን ምስኦም ነይሮም። ሎሚ እውን ሒዝናልኩም ቀሪብና ኣለና። ምሳውና ኣጋይሽ ኣለዉ። መጀመርያ ኣብ ስቱድዮ ምሳይ ሸኽ ብርሃን ስዒድ ኣሎ፣ ከምኡ እውን ጀላኒ ኣሕመድ ኣሎ ምሳና ካብ ኣውሮፓ፣ ከምኡ እውን ምሳና ብቪድዮ ኮል ኣቡ ዓሊ ኣለና ካብ ኣውሮፓ። ስለዚ እንሻ ኣላህ ብዛዕባ እዚ ጉዳይ እዚ ክንዛረበሉ ኢና። መጀመርያ ሸኽ ብርሃን ኣብዚ መእተዊ ዝኾነና ዝሓለፈ ግዜ ኣብ ናይ ዓረብኛ ፕሮግራም መንእሰያት ተሳቲፎሞ ዝነበሩ መደብ ነይሩ። ብፍላይ ድማ ኣብዚ ዘይንቡር ተርእዮ ወይ ከዓ ሽዙዝ ዝበሃል ጉዳይ ማለት እዩ። ብፍላይ ኣብ መንእሰያት ኣተኪርና ሎሚ መዓልቲ ክንዛረብ እንከለና ኣብ መንእሰያት ዘይንቡር ዝኾነ ተርእዮታት ይረኣዩ። ምናልባት ካበይ ተበጊሱ ካበይ ዝብል ኣሎ። ስለዚ ባህሎምን ክብረታቶምን ኣብ ዝዕቀቡ ሕብረተሰብና ንመንእሰያት ዕላማ ምግባር ሎሚ እውን ዝተወልደ ሓሳብ ኣይኮነን። እዚ ነገር እዚ ንነዊሕ ግዜ ዝሰርሕሉን ሎሚ ዝተወልደ ነገር ኣይኮነን ማለት እዩ፣ ነቲ ሕብረተሰብ ምቕያር። ብተመሳሳሊ ከዓ ነዚ መንእሰይ ተጥፊእካዮ ሓደ ሕብረተሰብ ተጥፍእ ኣለኻ ማለት እዩ። ስለዚ ብሓፈሽኡ ኣብቲ ናይ መንእሰይ ዝነበረ ናይ ዝሓለፈት ፕሮግራም ኣብታ ናይ ዓረብ ከመይ ከም ዝነበረት ክትነግረና እሞ ካብኣ ከም መበገሲ ጌርና ናብቲ ጉዳይና ንኣቱ። بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه وسلم تسليما كثيرا. أما بعد، እዚ ትሕዝቶ እዚ ብጣዕሚ ዓብዪ ትሕዝቶ እዩ፣ ኣገዳሲ ትሕዝቶ እዩ። ኩሉ ሻዕ ኣስላማይ ክፈልጥ ኣለዎ፣ ጸላእቲ ከም ዘለዎ ካብ ደቂ ሰባት ይኹኑ ወይ ከዓ ሸያጢን ይኹኑ። ስለዚ ኩሉ ሻዕ ቅሩብ ክኸውን ኣለዎ ነዚ ነገራት እዚ ክነጽግ። ሕጂ ካብቲ ዝኸፍአ ስራሕ ዝጽዋዓካ ሸይጣን ናብ ፋሒሻ ወሙንከር። ረቢ ይብል ስብሓነ ወተዓላ ኣብ ክቡር ቁርኣኑ፣ الشيطان يعدكم الفقر ويأمركم بالفحشاء والله يعدكم مغفرة منه وفضلا. ወሰዓብቲ ናይ ሸይጣን ድማ ኩሉ ሻዕ ምስ ሸይጣን እዮም። ነቲ ፋሕሻ ወሙንከር ክጽውዖም ከሎ ንሳቶም ናቱ ሰዓብቲ ናቱ ሓገዝቲ እዮም። ስለዚ ይብል ክቡር ጎይታ ብኣቶም እውን፣ ويريد الذين يتبعون الشهوات أن تميلوا ميلا عظيما. ስለዚ እዚኣቶም፣ ሸያጢን ናይ ኣጋንንቲ፣ ሸያጢን ናይ ደቂ ሰባት፣ ቅሩባት ኮይኖም ንደቂ ሰባት እቶም ጠሃራ ወዓፋፍ ወሸረፍ ዘለዎም ንኸጥፍኡ፣ ተዓጢቖም ብዙሕ ነገራት ይሰርሑ። ሕጂ እዚ ነገር እዚ ንኸጥፍኡ፣ እንታይ ሰሪሖም፣ እንታይ ኣቢሎም ኢልና ክንሓትት እንከለና፣ ናብ መን ከ፣ ኣጸቢቖም የትርሩ እንድሕር ደኣ ኢልና፣ እቲ ስራሓት ናቶም ስብሓንላህ፣ ትስንብድ ኢኻ እትግረም ኢኻ። ማዕረ ክሳዕ ክንዲዚ፣ ትንኩልና፣ ክሳዕ ክንዲዚ፣ ጽልኢ ነቲ፣ ጥሁር ዓፋፍ ረቢ ስብሓን ወተዓላ ዘውረዶ ከምዚ ኣሎ ኢልካ ትግረም ኢኻ። እቲ ሎሚ፣ ንሕና፣ ያኒ፣ ቅድሚ 30 ዓመት፣ ቅድሚ 4 ዓመት፣ 40 ዓመት፣ ንፈልጥ ነርና፣ ሰብኣይ ንእስነት ኣለዎ ክበሃል ከሎ፣ መስተ ሰቲ፣ ንደቂ ኣንስትዮ ይቐርብ ብልሓራም፣ ያኒ፣ ካብቲ ኣወልድ፣ ካብቲ ኣወልድ። እዚታት ሕጂ ብወሰን ወሊዱ ይበሃል። እዚታት፣ ክፉእ ከም ምዃኑ፣ ረቢ ዘይፈትዎ ስራሕ ከም ምዃኑ፣ ንፈልጥ ነርና። ሎሚ ላኪን በፂሑ ዘሎ ሰብኣይ ንሰብኣይ፣ ብምርዓው፣ ኣጊድካ ኣብ ቅድሚ ሰብ፣ ነዚ ነገር እዚ፣ ምግባር። ከምኡ እውን ሰበይቲ ንሰበይቲ ከዓ። እዚ ከዓኒ፣ ብደረጃ መንግስቲ ከዓ ፍቓድ ክወሃበሉ ኣለዎ ኢልካ ሸብሮታት ምግባር። 120 መንግስቲ ድማ ነዚ ነገር እዚ ኣብ ዓለም ይቕበልኦ። 80 መንግስቲ ከዓ ነፂጎንኦ። እዚ ክትርኢ ከለኻ ብጣዕሚ ትስንብድ። እንታይ እዩ ዝርከብ ዘሎ ኣብ ደቂ ኣዳም ኢኻ ትብል። ስለዚ ሕጂ ሎም መዓልቲ ንሕና ትሕዝቶና ብዛዕባ ናይ መንእሰይ። መንእሰይ ቀደም ንምንታይ እዮም ዘተኩሩሉ ኣብ መንእሰይ ብፍላይ? እንድሕር ርኢና ኩሉ ኣተኩሮኦም ኣብ መንእሰይ ይገብርዎ። ጠብዓን ርጉፅ እዩ መንእሰይ፣ ንሱ እዩ እቲ ዓንዲ ናይ ዝኾነ ዓዲ፣ ዓንዲ ናይ ዝኾነ ዓድታት፣ መንእሰይ እዮም። መንእሰይ እዩ ክቕይር ዝኽእል፣ መንእሰይ እዩ ድዋጋእ፣ መንእሰይ እዩ ዝሰርሕ ዝኽእል፣ መንእሰይ እዩ ንዓዲ ዘማዕብል፣ መንእሰይ እዩ። ስለዚ إنهم فتية آمنوا بربهم وزدناهم هدى። ሰይድና መሐመድ ዓለይሂ ሰላም መን ኣንሲርዎም? መን ምስኦም ተዋጊኦም? መንእሰይ እዮም፣ ኩሎም ሸባብ እዮም። ኩሎም፣ ያኒ፣ ኣዙበይር ብን ኣልዓዋም ክንደይ ነይሩ ዕድሚኡ? ምሽ ኣዙበይር ብን ኣልዓዋም እዚ ኣልኣርቀም ብን ኣልኣርቀም፣ ኣብ ገዛይ መፂእካ ድላካ ግበር ዝበሎ ንሰይድና መሐመድ፣ ወዲ 17 ሰብኣይ እዩ ነይሩ። ወዲ 17። ክዋጋእ እንከሎ ዓሊ ብን ኣቢ ጣልብ ወዲ 17 ጀሚሩ። ኦሳማ ብን ዘይድ፣ ወተሃደር ሒዙ፣ ብትሕቲኡ በዓል ኣቡበከር ወዑመር እንከለዉ ወዲ 17 እዩ ነይሩ። እሞ መንእሰይ እዮም ዓዲ ክቕይሩ ዝኽእሉ። እዚ ተኣንማ እዚ ኣይስሕትዎን እዮም ሕቡራት መንግስታት። ምኑ ሕቡራት መንግስታት መንእሰይ መን ብምዃኑ ይፈልጡ እዮም። መንእሰይ እዩ ብሓቂ። ረቢ ስብሓነ ወተዓላ ይብል ኣብ ክቡር ቁርኣኑ፣ "الله خلقكم من ضعف ثم جعل من بعد ضعف قوة ثم جعل من بعد قوة ضعفا وشيبة." ስለዚ ኣብቲ ፈትራ ናይ ሓይሊ፣ ናይ ቅልፅም፣ ኣብዚ ብምሉኡ፣ ኣብ ሓንጎላት፣ ብሓንጎል ተመፂእካ በላሓት እዮም። ብቅልፅም ተመፂእካ ተረርቲ እዮም። ብጥዕና ተመፂእካ ዓፍያ ሙሉእ እዩ። ኢዘን፣ ክሱሰን ካብ 15፣ ደቂ 15 ትሒዝካ ክሳብ 50፣ 55፣ ክሳብ 60፣ እዚ ዕድመ እዚ፣ ብጣዕሚ ተሪር ዝኾነ ዕድመ እዩ። ካብ 50 ትሒዝካ እንዳሓመመ፣ እንዳበለ፣ ያኒ ገለ እንዳበለ፣ እንዳዳዕፈ ኸይድ ሰብ። ስለዚ ነዚኣቶም ከጥፍኡ እዮም ሑኽ ዝብሉ ዘለዉ። ሕጂ ነዚ ከዓ ምጥፋእ፣ መንእሰይ ኩሉ ሻዕ ልቡ ጣህር እዩ። ዝኾነ መንእሰይ ልቡ ጣህር እዩ። ሊዛሊክ እቲ ሰብኣይ ኣብ ማእከል መስጊድ ናይ ሰይድና መሐመድ ዓለይሂ ሰላቱ ወሰላም፣ ብድድ ኢሉ፣ "ኦ ሰይዳችን፣ ዝሙት ኣፍቅዱለይ" ኢሉ። "ኦ ሰይዳችን፣ ዝሙት ኣፍቅዱለይ።" ሰይድና መሐመድ ዓለይሂ ሰላቱ ወሰላም፣ ጠብዓን ፀዊዖሞ፣ "እስከ ናባይ ቀረብ" ኢሎሞ፣ ሰሓባ ሰንቢዶም። "ዚና ኣፍቀደለይ ክብሎ፣ እሞ ከዓ ኣብ ማእከል መስጊድ?" ሰይድና መሐመድ "እስኪ ቀረብ" ኢሎሞ ቀሪቡ። ሓራይ ኮፍ ኢሉ፣ ሰይድና መሐመድ ኢሎሞ፣ "ነዴኻ፣ ከምዚ ክትገብር ትፈትዎ ዶ?" "ኣይፈትውን።" ኩሉ ሰብ እውን ነዲኦ ኣብ ዝሙት ክኣትዋ ኣይፈቱን እዮም። "ጓልካ ኸ ትፈትው ዶ ከምኡ ክትገብር?" "ኣይፈትውን።" ከምኡ ድማ ሓፍትኻ፣ ከምኡ እንዳበለ ኩሎም ቤተሰቡ ሰይድና መሐመድ ዓለይሂ ሰላቱ ወሰላም እዮም። እምበኣርሲ ንምንታይ ከ ንኻልእ ትደልዮ ማለት እዩ? ዘረባ እዚ ወሀከዘ ዳሕራይ ሰይድና መሐመድ ኢዶም ኣሕሊፎም ኣብ ኣፍ ልቡ፣ "اللهم طهر قلبه وحسن فرجه" ኢሎም። እዚ ሕጂ ኣብቲ ዕላጅ ክንዛረብ ከለና ዒዛ ንደቂ ሰብ እዚ እዩ። ኣነ እንታይ ኢኻ ትበለ፣ ንምንታይ ንመንእሰይ ስለ ዝበልካኒ እምበር፣ መንእሰይ ናህና ሕጂ። ኣብ ምንታይ ኢና ሕጂ፣ ኣንቱም ጉደፉ፣ ኣንቱም ረብኹም ፍርሑ ንብሎም ዝነበርና? ንደቂ ዋልድ ክጽይቑ ኢኻ ትረኽቦም ነርካ። ብእፍሊ መርዓ መርዓ ክኸዱ እዮም። ያኒ ሰብኣይ ንሰብኣይ ክደሊ ውሑድ እዩ ነይሩ። መንእሰይ ንመንእሰይ ክደሊ ሲ ውሑድ እዩ፣ ብጣዕሚ ውሑድ። ዳሕራይ ነዚ ነገር ዝገብርዎ ከለዉ ተሓቢኦም፣ ድሕሪ ተከሺፎም ከ ክንደይ ፈዳይሕ፣ ክንደይ ተኣሽሙ። እዚ ሓደ ዕዋላ ረሳሕ፣ እዚ ከምዚ እዩ እቲ ሰብ መንእሰይ ርኢኻ ኣለኻ። እዋ። ስለዚ ሎሚ ላኪን ኣግሂዶም ብለካ እዚ ምስሊ እዩ። ምስሊ ከዓ ብከምኡ ረቢ ፈጢርዎ። እዋ። ስለዚ ንምንታይ ከም ትብሉ? እዚ ሙሲባ ረኪብና ዘለና። እዋ። እዛ ናይ ዘረባ ከይንውሕ፣ እዋ። ዝግበር ዘሎ እንዲ ደቂ እስልምና ምጥፋእ ጥራይ ዘይኮነሲ፣ እዋ። ንኩሉ ደቂ ኣዳም ምጥፋእ እዩ እዚ። ኩሉ ደቂ ኣዳም፣ ክስታን ይኹኑ ኣስላም ይኹኑ ንምጥፋእ። እዋ። ካብ እቲ ጡሁር ወዓፋፍ፣ ጡሁር ወዓፋፍ ምጽላእ እዋ። ናብ ርስሓትን ምንዝርናን ዝሙትን ሰዳማውያን ዝብልዎ? ሰዶማውያን፣ እዋ። ሰዶማውያን። ግብረ ሰዶም። ናይ ግብረ ሰዶም፣ እታ እዋ፣ ናይ ግብረ ሰዶም ምእታው ኣብኡ እዩ ሰብ ሕጂ ወልዕያዝ ቢላ ጠለቕ ዘሎ፣ እታ ነስኣል ኮይኑ። ኣላህ ባረከላሁ ፊክ ሸኽ ብርሃን። ከምኡ ምሳና ጀላኒ ኣሕመድ ኣሎ። እንኳዕ ደሓን መጻኻ ጀላኒ። መጀመርያ ኣብ ቴሌቪዥን ሰላም ትመጻና ኣለኻ። እንሻኣላህ ድማ ኩሉ ግዜ ትመጻና። ብፍላይ ድማ ካብ ኣውሮፓ ስለ ዝኾንካ፣ ናይ ጀርመን ተመክሮ፣ ናይ ዓዲ እንግሊዝ ተመክሮን ክህልወካ ይኽእል። እሞ ብዛዕባ ብፍላይ ድማ እቲ መንእሰይ፣ እቲ ኣብኡ ተወለደን ምናልባት እዚ ሕጂ ዝኸደን ክፈላለ ይኽእል ይኸውን። ካብ ሃገርና ዝኸደ ሰብ ብዙሕ ነገር ይፈልጥ እዩ። እቲ ተወለደ ግን ምናልባት ኣብኡ ዝዓበየ ስለ ዝኾነ ጽልዋ ክገብረሉ ይኽእል እዚ ጉዳይ። ሕጂ ከመይ ትሪኦ? ከመይ እዩ ዘሎ እቲ ኩነታት ብፍላይ ድማ ኣብ ኣውሮፓ? እንኳዕ ደሓን ጸናሕኩም። ብስሚላህ ራሕማን ራሒም። እቲ ናተይ ዘሎ ተመክሮ ገልጽ ኮይነ፣ መንእሰያት ኣብ ኤውሮፓ እቲኦም ሕጂ ሓደሽቲ ዝመጹን እቲኦም ኣብኡ ተወለዱን ብኸመይ ትሪኦ እዩ ዝብል ሕቶ መስለኒ። መጀመርያ ክንጅምር ኮይና በቲኦም ኣብኡ ዝተወለዱ ንበል። ንሕና እቲኦም ኣብኡ ዘለና ቤተሰብ ወይ ከዓ እቲኦም ኣቦን ኣደን ወለድታት፣ እቲኦም ደቅና ኣብኡ ተወለዱ ኩሉ ነገር ረኺቦም ኣብቲ ዓዲ ክዓብዩ ከለዉ፣ ግን ምሳና ዝራኸብሉ ሰዓታት ውሑዳት እዩ። እንታይ ደኣ ኣብ ደገ ዝውዕልዎን ዘሕልፍዎን ሰዓት ይበዝሕ። ካብ ግዜ ናብ ግዜ ከዓ ካብቲ ናህና ካልቸር ይኹን ባህልና ይኹን ካብቲ ዲንና ምሳና ደቂ ክኸዱ ኣይክእሉን እዮም። ድሕሪ ከተረኣዮም ኮንካ ምስኦም ሓደሽቲ ዝመፁ ማለት እዩ። ስለዚ እዚኦም ሰባት እዚኣቶም ካባና ምምርኻብ ካብ ወሓደ ምስ ደገ ዘለዎም ርክብ ካብ በዝሐ ጠባይ ዝሕዝዎ ዝበዝሐ ናይ ምንታይ እዩ? ናይቲ ደገ እዩ ማለት እዩ። ቅድም ንሕና ሕጂ መሰለን ክበቃ ኣነ ክንኣቱ ከለና ናብ ኤውሮፓ ሰብ እዝኑ ተሰቆረ ክንርኢ ከለና ሲ ንስሕቆ ነርና። እዚ ሓሊፉና ንዓና ሕጂ ሲ ኖርማል ኮይኑስ ምስሓቅ ተሪፉ ሲ ስቕ ኢልና ክንሪኦ ጀሚርና። እዚ ሓሊፉ ከማን ደቅና ክስቆሩ ጀሚሮም፣ ያ ኣላህ። ኩሉ ነገር ክገብሩ ጀሚሮም። ያ ኣላህ። ስለዚ ሕጂ ኸ ዝመጽእ ዘሎ እቲ ዝኸፍአ እንታይ እዩ ንዝብል፣ እዚ ሕጂ ኣብ ቲቪ ንሪኦ ዘለና ግብረ ሰዶም እዩ። ግብረ ሰዶም ኣብ ሕጂ ንሪኦ ዘለና ዓበይቲ መንግስታት ዝቃወምኦ ዘለዋ ቀጠር ብዝገበረቶ ሕጂ ናይ ኩዕሶ ጸወታ ንምንታይ ዘይረአ፣ ንምንታይ ዘይግበር እናተባሃለ ጸቕጠት ዝግበረሉ እዋን እዩ። ኣብ ቴሌቪዝዮን ይኹን ኣብ ናይ ቆልዑት ፊልም ዝመጽእ ዘሎ እዩ። ነዚ ነገር እዚ ከመይ ጌርና ንቃወሞ ንዝብል፣ ንሕና ሰባት ከም ሙስሊሚን ወይ ከዓ ከም ካልኦት ሃይማኖታት ኣብ ዝኾነ ቤት ትምህርቲ ኣብ ኤውሮፓ ናይ ግብረ ሰዶም ክመሃሩ ኣለዎም ኢሎም እቲኦም መንግስቲ ጸቕጠት ክገብሩ ከለዉ፣ ንሕና እንታይ ኢና ንጽበ ዘለና? ደቅና ንሶም ክመሃሩ ክኸዱ ኣለዎም ኢልና ኣፍና ምሓዝ እዩ ወይ ደቅና ካብቲ ቤት ትምህርቲ ምስሓብ እዩ? ስለዚ ካብ ደቅና ካብ ንኸስሮም ወይ ድማ እቲ ትምህርቲ ካብ ዝዕወትሉ፣ ኣነ ብናተይ ኣረኣእያ ዝብል ደቅና ምስሓብ ሓይሽ ማለት እዩ። ስለዚ እሱ ጥራሕ ካልእ ቤት ዘይኮነ ትምህርትታት ኣሎ ዶ ከምዚ ናይ እስላማዊ ቤት ትምህርቲ ግን? ናይ ቤት በቲ ኣነ ዝፈልጦ ዘለኒ ኢንፎርሜሽን ናይ እስላማዊ ቤት ትምህርቲ ኣሎ፣ ብመንግስቲ ዝደዓም ዝወሃቦ ኣሎ ከዓ ነብሶም ዝኸኣሉ። እቲአን ብመንግስቲ ዝወሃበን ግን ድሕሪ ንሱ ዘይምህራ ኮይነን እቲ ገንዘብ ይሰሓበን ማለት እዩ። እሱ ጥራሕ ዘይኮነ ሓታ እቲ ሕብረተሰብ ኣብ ዘሎ ኤውሮፓ ግብረ ሰዶም ዘይኮነ ሲ ሓታ ብናይ እምነት ከማን እዚ ናይ ዑባድ ሸይጣን ናይ ሸያጢን ኣምላኽነት ከማን ነፃነት ኣለዎ። ብኣንጻሩ ግን ናህና ዒባዳ ክንካይድ ከም በዓል ኣብ ፍራንሳ ዝግበር ዘሎ ኣሕዋትና ዒባየአን ኒቃበን ከውፃ ይግደዳ። ግን ኣብቲ ነገር እቲ ንዓና ዝግድድና ናብኡ ንኽኣቱ እዩ። እዚ እዩ ዘሎ እቲ ናይ ኤውሮፓ ጉዳይ። ሕጂ ንሕና ከመይ ጌርና ካብኡ ንወፅእ ንዝብል ሕቶ ግን ንሕና ካብኡ ንክንወፅእ ድሕ ኮይና ኣነ ብናተይ ኣረኣእያ ኣብ ካልኣይ ግዜ ክንገብራ ከመይ ጌርና መፍትሒ ንረኽበሉ እዚ ጉዳይ ዝብል ሕራይ። ምናልባት ኣብ ዓሊ ከዓ ምሳና ስለ ዘሎ ወላኪን ሼር ክንገብሮ እሞ ይንገረና ከመይ ኣሎ ኣብቲ ኤሮፓስ ኣለዉ ዶ ኣብዚ ዝኣተዉ ከም ደቅና? እዎ ክንመፅእ ኢና። ምእንታን ሼር ክንገብሮ እቲ ግዜ። ኣቡ ዓሊ ምሳና ኣሎ። ሰላም ዓለይኩም ኣቡ ዓሊ፣ ትሰምዓና ኣለኻ? وعليكم السلام ورحمة الله وبركاته. نعم، سمعك الله. ኣህለ ወሳል ኣቡ ዓሊ፣ ትሰምዓኒ ኣለኻ ፅቡቅ ዶ? هو ፅቡቅ ሰምዓካ ኣለኹ። እዎ፣ ማሻ ኣላህ። እንኳዕ ደሓን መጻኻ ኣቡ ዓሊ። እንኳዕ ደሓን ጸናሕኩም ጀሚዕ። ኣላህ ይሰልመክ፣ ኣላህ ይሰልመክ። ብፍላይ ኣቡ ዓሊ ከም ነባሪ ናይ ኣውሮፓ ኣብዚ ጉዳይ እዚ ተመክሮታት ንሕና ሕጂ ናይ ሎም መዓልቲ፣ እቲ ዘይንቡር ተርእዮ ኣብ መንእሰይ እንዲ ዘሎ ነቲ መንእሰይ ንምቕያር ዝግበር ዘሎ ኩነታት፣ ኣብ ምንታይ በፂሑ ኣሎ ንዝብል እውን ንሪኦ ኣለና ማለት እዩ። ቅድሚ መፍትሒኡ ምዝራብና ምናልባት እንታይ ክኸውን ኣለዎ መፍትሒ ዝብል መጨረሻ ክንሪኦ፣ ግን፣ ብወገንካ እንታይ ትብለና ብዛዕባ እዚ ጉዳይ እዚ? بسم الله والصلاة والسلام على رسول الله. اللهم علمنا ما جهلنا، انفعنا بما تعلمنا. ብመሰረቱ እቲ ተግባር ከመይ ኢሉ እዩ ዝኸይድ ዘሎ? እንተ ደኣ ንደቂ ሰባት ብመጀመርያ ብሓንጎሎም ተፃዊትካ ንኩሉ ነገር ክትበፅሖ ስለ ዝኽእል፣ እቲ ኩልኩል ነገር ከም በዓል ኮካይን፣ ሺሻ ዝኣመሰለ፣ ሓሺሽ ወዘተ ዝኣመሰለ ኣይፍቀድን እዩ እንዳተባሃለ ፍቁድ ገይሮሞ ይኸዱ። እንድሕር እዚ ሲ ደሓን ከምኡ ይጥቀም እዩ ተባሂሉ እውን ይፍቀደሉ፣ ንዕኡ ዝሰትዮ ክሸይጥ ይኽልኩል ገለመለ ዝበሃል ብዙሕ ትሰምዓሉ። ኣብ ቤት ትምህርቲ ምስ ከዱ ደቅና ድማኒ ልክዕ ከምዚ ናይ ጂኦግራፊያ ትመሃሮ ከምኡ ገይሮም ከዓ ብዛዕባ እዚ የምህርዎ። እዚስ ንምንታይ እዩ ምስ ተባሃለ እዚ ሕረት ራእይ እቲ ሰብሲ ደስ ዝበሎ ክገብር፣ ዲሞክራሲ ኢና ንሕና፣ ደስ ዝበሎ ክገብር ሲ መን ይኽልክሎ ዝብል፣ ኢኻ ትሰምዕ። እሞ እዚ ኣድላይነት ስለ ዘይብሉ ከምዚ እቲ ደይደልዮ ይግደፎ፣ ነቲ ነገር ርእዩስ ይግደፎ ድብል እውን ትሰምዕ። ብሓፈሽኡ እዝንኻ ምስ ቋርዶ ዳሕራይ መጺኻ ቀልጢፍካ ናብቲ ሰብ ክትሕወስ፣ እንድሕር ሃይማኖትካ ምጥፋእ ከማን፣ ተኻኢሉ ኢሎም፣ ወላ ነቲ ድኾነ ኣማኒ ዝነበረ ናይ ኩሉ ኣማኒ ማለት እዩ። ንሕና እኳ ብናይ እስልምና ኢና ዝያዳ ክንፈልጥ ንኽእል፣ ግን ወላቶም ካልኦት ኣመንቲ እቲ እምነት የለን፣ ፈጣሪ ደሪእኹሞ ትፈልጡ ኢኹም፣ መን ይርእይዎ፣ ካብ መን ምስ መን ከተዛሪቡ ድብል ይምልሱ እቶም መንእሰያት ኣብ ከምኡ ምስ ኣተዉ። ኣብቲ ምጽእ ምስ በለ ቋንቋ ከይምህርዎም ኣብ ባርቲ ወሲዶም ምስ ሓንቲ ድያ ምስ ሓደ የተዓራርኽዎም፣ እዚኣ ሰበይትኻ ትኹን፣ እዚ ከም ሰበይትን ሰብኣይን ኮይንኩም ኩኑ ኢሎም ከምዚ የመሓድርዎም ማለት እዩ። ሽዑ መቐመጢ ወረቐት ፍቓድ ይብዎም ኣብ ከምኡ ምስ ኣተዉ። ነቲ ካልእ ሰብ ግን ብዙሕ ኮለል ኣብልዎ ማለት እዩ። ነቲ መቐመጢ ፍቓድ እውን ኣለዉ ገለ እዋናት ፈላልዮም ይቕምጥዎ ማለት እዩ። ንምንታይ እዩ ዝተደልዩ እንተልካዮም ከዓ ኖ፣ ኖ፣ እዚ ዳ ሕርየት ረኣ እኳ እዩ፣ ድሕር ደይደለኻዮስ ግደፎ እንዶ ከምዚ ክብለካ ከሎ እሞ ነቲ ዘይፈልጥ ቆልዓ እንዳርኣያ ከሎስ እሞ እዚኦም ቆልዑ እንዲዮም ኣበይ በፂሖም ከምኡ ትገብሩ? ኖ፣ እዚ እኮ ካብ ብቆልዑስ ፈሊጡ ከፀንሕ ከምዚ ዓይነት ከም ደሎስ ዳሕራይ ከይስንብድ ክፈልጦ ምእንቲ ኢልና ኢና ዝብሉ፣ ትረክብ። ብሓፈሽኡ፣ ሼኽና፣ እንዳገለጸ ከሎ ገሊጽዋ ነይሩ። ነቲ ሕብረተሰብ መንእሰይ እንድሕር ኣባላሽኻዮ ኣብቲ ዝደለኻዮ ሃገር ድላይካ ትገብር፣ ሓይሊ የለን፣ ሓሳብ የለን፣ ናብ ካልእ ኣእምሮኻ ዘንቢሉ ስለ ዘሎ ሽዑኡ ናትካ ዝደለኻዮ እንዳገበርካ ነቲ ዝደለኻዮ ሃገር ኮፍ ኢልካ ኣብ ዓድኻ ኮንካ ተመሓድሮ። እዚ ዓይነት እዩ ዘመልክት እቲ ናቶም ኣሰራርሓ። እዚ ከዓ ብጣዕሚ ዘሕፍርን ዘኽፍእን እዩ። ንሕና ብእስልምና እኳ ጨርሹ ክልኩል እዩ፣ ጨርሹ ክልኩል እዩ፣ ዋላ በቶም ክርስትያን ኣመንቲ ከማን ክልኩል እዩ። ግን ሕጂ ከምኡ ከይንብል እቲ ክርስትያን ኣፍቂድዎ ክትብል ይኸብድ እዩ። ኣብ ቤተክርስትያን ገይሮም ግን እቲ ቃል ኪዳን ዝበሃል የእስርዎም፣ ወዲ ንወዲ ጓል ንጓል። ግን እዚ ሕጂ መስርሕ ናይቶም ኣብኡ ዘለዉ ደኣ እምበር ናይቲ ሃይማኖት ኣይኮነን። እዚ ትካላት እዚ ምስ ረኣኻ ግን ብጣዕሚ ትስንብድ ማለት እዩ። ጀዛኩም ላ ኸይር፣ ባረከላሁ ፊኩም። ሽኩራን፣ እንሻኣላህ ክንመለሰካ ኢና። ብኢዝኒላህ ይወዳእናን። ሸኽ ብርሃን፣ ምናልባት ምስዚ፣ ኣተሓሒዝና ክንሪኦ ከለና ሕጂ እንታይ እዩ ዘሎ እቲ ቆልዓ፣ ኣብ ቤት ትምህርቲ ምስ ኣተወ፣ ፍሉይ ነገራት የልምድዎ። እንደገና ንጥቕምታት ክብል ወላ እቲ ሕብረተሰብ ኣብኡ ዘሎ ሕጂ ኣትዩ ዘሎ ነቲ ጥቕሚ ክሰልጦ ምእንታን ዝግበር ነገር ኣሎ። እንተ ደኣ ኣነ መሓፍዝ እየ፣ ኣነ ዲን ኣለኒ ከም ዘለኒ እንዳበልካ እንድሕር ደኣ ድሒርካ ንዓኻ ብዙሕ ጸገማት ትገብሩልካ ገለ ዝበሃል ነገራት። ሕጂ እቲ ቀንዲ ነዚ ተዋሳእቲ ኮይኖም ዘለዉ ኣውሮፓ እዮም ማለት እዩ ዝገብርዎ ዘለዉ። ምናልባት እዚ ከመይ ትርእዮ? እዚ ደጋጊምና ዘኪርናዮ። እቲ ቀንዲ ሙሽኪላ ተረኪቡ ዘሎ፣ ከምቲ ረቢ ስብሓነ ወተዓላ ነዚ ነገር እዚ ዘረድኣና ማለት እዩ። ረቢ ይብል፣ "ወዱ ለው ተክፍሩነ ከማ ከፈሩ ፈተኩኑነ ሰዋኣ።" እንታይ ማለት ዘረባ እዚ? ንሳቶም ኣብ ኩፍርን ኣብ ምንዝርናን ኣብ ስራሕ ናይ ሰዶማውያን ስለ ዝኣተዉ፣ ኣብዚ ነገር እዚ ስለ ዝጠለቁ፣ ኩሉ ሰብ ከምኣቶም ክኸውን እዩ ዝደሊ። ሕጂ እዚ ነገር እዚ ሙሲባ ዘሎ ጥራይ ብኣፍ ኣይኮነን ዝሰርሕዎ ዘለዉ፣ ወላ ብርእይቶይ ጥራይ ኣይኮነን። ላ፣ ላኪን ፍዕለን ተገዲሶም ነቲ ቀዋኒን ናይ ዓዶም ቀይሮም፣ ገንዘብ ኣውፂኦም፣ ባጀት ገይሮም፣ ክንደይ ነገራት ሰሪሖም፣ ምእንቲ ነዚ ነገር እዚ ኣብ ዓዶም ጥራይ ከይከውንሲ፣ ኣብ ሙሉእ ዓለም ክዝውተር ኣለዎ። ሕጂ እዚ ንምንታይ መጥፍኢ እዚ? ወዲ ሰብ ድማ እንድሕር ተበላሽዩ ቂማ የብሉን። ወእንድሕር ወዲ ሰብ ተበላሽዩ ድማ ኣብ ዓዛብ ናይ ረቢ ስብሓነ ወተዓላ ይኣቱ። እቲ ቀውሙ ሉጥ ነዚ ነገር እዚ ኣብዚ ሙሲባ እዚ ሸይጣን ምስ ኣእተዎም፣ ሙስኪባ ዘሎ ድማ ሰብ ኣብዚ ነገር እዚ እንድሕር ደኣ ኣትዩ ካብዚ ንክወፅእ ቀሊል ኣይኮነን። ብስሁላ ኣይወፅእን እዩ። ያኒ ስራሕ ናይ ቀውሙ ሉጥ ድሕር ሰሪሑ ርኢኻ ኣለኻ፣ ከምዚ ሙኸድራት እዩ። እንታይ ክንብሎ ንኽእል ጀላል ሓወይ? ኣመል ጥራይ ኣመል ኣይኮነን። ከምዚ ወልፊ እዩ ዝኸውን። ወልፊ እዩ። ወልፊ እዩ። በስ ወልፊ እዩ። ወልፊ እዩ። ክገድፎ ሰብ ብቐሊል ኣይክእል ኢላ ዓብዪ ኢማን ክህልዎ ኣለዎ። ፍርሒ ናይ ረቢ ክህልዎ ኣለዎ ንክገድፎ። ሕጂ እዚኣቶም ንሳቶም ሲ ኣብዚ ነገር እዚ ነዚ ሰሪሖም ሲ ኣብ ወልፊ ኣትዮም ንካልኦት ከእትዉ ይደልዩ ኣለዉ። ሕጂ ረበል ዓለሚን ስብሓነ ወተዓላ ንቀውሙ ሉጥ፣ ሉጥ ዓለይሂ ሰላም ልኢኹሎም፣ ግደፉ፣ ንስኻትኩም ትገብርዎ ዘለኹም ሓድሽ ነገር ቅድሚ ሕጂ ኣሕዋትኩም ገይሮሞ ዘይፈልጡ፣ ሰብ ገይርዎ ዘይፈልጥ ትገብሩ ኣለኹም። ንመጀመርታ ግዜ ንስኹም። ንመጀመርያ ንስኻትኩም ትገብርዎ ኣለኹም። ግደፉ፣ እዚ ሙንከር እዩ። ክምርዓው ዝደለየ ደቂ ኣንስትዮ ኣለዎ። ብሓላል ክቐርበን ይኽእል እዩ። ኣማ ሰብኣይ ንሰብኣይ ክምርዓው ሙንከር እዩ። ግደፉ ይብሎም ነይሩ ነቢይላህ ሉጥ ዓለይሂ ሰላም። ኣብዮም ምስማዕ። ኣብዮም ምስ ኣበዩ ፍሉይ መቕፃዕቲ ከዓ ረበል ዓለሚን ኣውሪዱሎም። ነስኣል ላህ ኣልዓፍያ ወሰላማ። እወል ትእዛዝ ኢልዎ ክቡር ጎይታ ንሉጥ ካብዚ ዓዲ እዚ ውፃእ። ርአ? ሉጥ ዓለይሂ ሰላም ምስዚኣቶም ክናበር የብሉን። ላ ንሱ ወላ ስድራ ቤቱ። እዚኣ ድማ ኣነ ክርድኣ እየ ደሊ ዘለኹ ኣሕዋትና። ምስቶም ሰዶማውያን ክትናበርሲ የብልካን። ሓል የለን። ያ ንስኻ ከእትውኻ እዮም ኣብቲ ሕማም ናቶም፣ ወይ ድማ ክትወፅእ ኣለካ። ወይ ደቅኻ፣ ደቂ ደቅኻ እውን። ጠብዓን። ንስኻ ዝበቅኻ ደቅኻ፣ ደቂ ደቅኻ፣ ስድራ ቤትካ ሙሉእ። ስድራ ቤቱ ሙሉእ እኮ እዩ ተኣዚዙ ሰይድና ሉጥ ዓለይሂ ሰላም። ኣዚዝዎ ክቡር ጎይታ፣ ንስኻን ቤተሰብካን ውፁ። ወላ የልተፍት ምንኩም ኣሓዱን ወምዱ ሓይሱ ትእመሩን። ሕጂ እዚኣ ሸኽ ብርሃን ፅብቕቲ ሓሳብ፣ ሕጂ ማለት ሲ ካብቲ ቦታ ክወፁ ኣለዎም። ከመይ ኢላ? ሕጂ መብዛሕትኡ እቲ ናይ ወዲ ሃገርና ብፍላይ ናብ ኣውሮፓ ዝኸደ ንነብሱ ጥራሕ እዩ ዝርኢ ዘሎ። ንሕና ስኒ ሓንቲ ንኸውን ኢና፣ ንፃወሮ ኢና ኢሉ ማለት እዩ። በቲ ንሱ ዝነበሮ ፍልጠት ይኹን ገለ ይኹን ይፃወሮ ኢሉ እዩ ዝኸይድ ዘሎ። ግን እንታይ እዩ ዘይሓስብ ዘሎ? ናይቶም ደቁ፣ ደቂ ደቁ፣ ናይቶም ዝጠፍኡ ዘለዉ ድሓር ዝመፁ ናታቶም ሲ ኣይረኣዮን ኣሎ ዶ ክንብል ንኽእል? ኣይረኣዮን። ሓደ ነዚ ነገር እዚ ክትዛረብዎ ደስ ኣይብሎን እዩ። ንምንታይ? ገዝኡ ገዲፉ፣ ንብረቱ ገዲፉ፣ ስርሑ ገዲፉ፣ ገንዘብ ገዲፉ፣ ኣብ ምርታሕ እዩ ዘሎ እዚ ኮይኑ ዝስምዖ ዘሎ። ነዚታት ገዲፉ ንክኸይድ ይብርትዖ ኣሎ። እቲ ናይ ኣዱንያ ነገር ዝያዳ ክብደት ኣለዎ ኣብ ልቡ። እቲ ናይ ኣኺራ ገይና ውሕድ ኣሎ። ብሰራሓ ክነግረካ፣ ያኒ፣ ኣይኸሩ ካባይ ኣሕዋት። ከባድ እያ፣ ዓድኻ ገዛኻ ገዲፍካ ክትወይድ ከባድ እያ። ወላኪን እዚኣ እያ። ነቢይላህ ሉጥ ተኣዚዙ ረበል ዓለሚን፣ ካብ ረበል ዓለሚን ንክወፅእ ንሱ ስድራ ቤቱን። እንዳኸደ እንከሎ መን ግልፅ ኢላ ትርኢ ኣላ? ሰበይቱ። ሰበይቱ። ግልፅ ምስ በለት እምኒ ሃሪምዋ ምስ ቆም ሉጥ ኮይና፣ ነስኣል ላህ ልዓፍያ ወሰላማ። ላኪን ንሱን ቤተሰቡን ከቶም ካልኦት ደቁ ወፂኦም ረቢ ስብሓን ወተዓላ ኣድሒንዎም። እዚኣ ደላ ድማ ሓል ካልእ የብላን። ረበል ዓለሚን ስብሓን ወተዓላ ፀዋር እዩ። ሓቂ እዩ፣ ፀዋር እዩ። ወላኪን ዓዛብ ከብሩድ ከሎ ከዓኒ፣ ብርቱዕ ዓዛብ እዩ ዘውርድ። ከምኡ ዝቐፅዕ የለን። ከምኡ ዝቐፅዕ የለን። ሕጂ እዚ ስራሕ እዚ ሃል ኣብዚ ግዜ ናህና ኸ ተገይሩ ዶ ፍለጥ? እዎ ተገይሩ። ኣብ ዓዲ ቦምቤ ተባሃለ መዲና፣ ከተማ ኣብ ኢታልያ ዘላ። እዚ ስራሕ ይሰርሑ ነይሮም ቅድሚ ዳርጋ 2000 ዓመት። ቅድሚ 2000 ዓመት። መዓስ ኣክተሽፎሞ እዞም ፈላጣት? ቅድሚ 200 ዓመት። ያኒ ሕጂ ቀርባ ማለት እዩ። ረበል ዓለሚን ነዛ ዓዲ እዚኣ በቲንዋ። ብሓዊ ኣውፂኡ ካብ ቡርካን፣ ቡርካን ኣውፂኡ፣ ቡርካን እዚ ናብኣቶም ወሪዱ ኣንቂፅዎም። ሕማቕ እንዳገበሩ ከለዉ፣ ስራሕ ናይ ሰለማውያን ይገብሩ ነይሮም። ምንዝርና ተቢሉ ነይሩ። ብዝያዳ ድማ ደይገብር ከም ስርሖም ደይገብር የውፅእዎ ነይሮም። ዋ እዚ ነገር እዚ ኣብቶም መራሕቲ፣ ኣብቶም ሓለፍቲ ኣብኣቶም እዩ እንተሽሩ ነይሩ። ወቶም ኩሎም ድማ ትሕቲኦም ዘለዉ ከዓኒ ሰላማዊ ሰብ ከዓ ኣብዚ ነገር እዚ ጥሒሉ። ንደረጃ ኢልካ ኣብቲ ኣፍ ደገ ገዝኦም ስእልታት ናይዚ ምንዝርና ናይ ሕማቕ ዝሙት ነገራት ይገብሩ ነይሮም። ኣብ ማእከል ገዝኦም ተኣቲኻ ከዓ ነዚታት ትርኢ። ወመርሞታት ትርኢ። ነዚ ፋሕሻ እዚ ኣንስቲ ጥራሕን ኣሰብኡት ጥራሖም ወሰብኣይ ንሰብኣይ ወልዕያዙ ቢላህ ሕማቕ ገብሩ። ረበል ዓለሚን ስብሓን ወተዓላ ገዲቡ ወሕማቕ መቕፃዕቲ ውሪድሎም ክሳዕ ሎም ኣለዉ። ኪዱ ንኺድ ንርኣዮም። ነዚ ነገር እዚ ፍርሒ ደይብሉ ብልቡ ይኺድ ይርኣይ። ቲኬት ኣቑሪፁ ኣብ ኢታልያ ኣቢሉ ቦምቤ ትበሃል ዓዲ ክሳዕ ሕጂ ሎም ኣሎ። ረበል ዓለሚን ኣትሪፍዎም ምእንቲ ንዓና ዕብራ ንክኾነና። ስለዚ ሕጂ ተሕቶኻ እዚ ነገር እዚ ሲ ከመይ ገይሮም ዝገብሩ ዘለዉ? ለኣኑ ንሳቶም ስለ ዝጠሓሉ፣ ኣብዚ ሙሲባ ስለ ዝጠሓሉ፣ በቲ ሓይሊ ረቢ ዝሃቦም ነዚ ነገር ዘይብሉ። ስለዚ ናብኡ እዮም ዝመልሱና ዘለዉ ማለት እዩ። ናብኡ እዮም ዝመልሱና ዘለዉ። ስብሓን ንሕና ኣላህ። ከዓ ስቕልና ተሪእናዮም። ነዚ ነገር እዚ ሰብ ስቕሉ ተሪእዎ፣ እቲ ዓዛብ ክወርድ እንከሎ ናብ ኩሉ እዩ ዝወርድ። ነስኣል ላህ ኣልዓፍያ ወሰላማ። ባረከላሁ ናብ ኩሉ ፊክ። እዩ ዝወርድ። ባረከላሁ ፊክ ሸኽ ብርሃን። ናባኻ ክንመፅእ ጀላል። ምናልባት ከም መፍትሒ ዓንተዊ ጠቒስካዮ ነርካ። ግን ቅድሚኡ ሕጂ፣ ምዛ ናይ ሸኽ ብርሃን ሕጂ ዝብላ ዘሎ፣ ኣውሮፓውያን እንታይ እዮም ዝገብሩ ዘለዉ? ናበዮም ክእትውና ደልዮም ዘለዉ? መንእሰያትና ማለት እዩ። እንታይ ይቃወሙ ዘሎ እቲ መንእሰይ ንዑ? እንታይ ይገብር ኣሎ መንእሰይ ዝኩሉ ከምዚ ዓይነት እንዳመፁ ከለዉ? ኣብ ትምህርቱ መሃር፣ ብንእሽትኡ መሃር፣ ከመይ ገይሩ እዩ ዝቃወሞ ዘሎ? ኦኬ። ማሻላ፣ ሕጂ ከምዚ ዝበፀንሐ ሸኽ ብርሃን ኮ ዳርጋ ኩሉ ጠቒሉ መሊሶ ይመስለኒ። ከመይ ሓይ ዝብል ኮማን ዳርጋ ናብኡ ገፁ እዩ። ግን ንእሽተይ ኣብኡ ክብል ዘለኹ ኣነ ብፍላይ ከም ተመክሮ ኣባኻትኩም ትሪእዎ ማለት እዩ። ተመክሮ ከምቲ ብኡ ነብር ማለት ኣረኣእያ ናተይ። ኣነ ካብቲ ዝብሎ ሓደ እንታይ ይመስለካ? እቲኦም ኣብኡ ተወለዱ ክትዛረቦም ወይ ከዓ ንዕኦም መገዲ ከተትሕዞም ካብ መሰረቱ ከምዚ ሕጂ ዝገብሮ ዘለዉ ኣሕዋት ወይ ከዓ ኣቦታትን ኣዴታትን ተወሰነ ማሕበራት ኣለዋ። ነቲኦም ደቆም ኣብኡ እትዮም እቲ ነገርቲ ምስ ኣሕዋቶም ከሕልፍዎ ናብ ዝተፈላለየ ሃገራት ክኸዱ ምስ ኣሕዋቶም ሙስሊሚን ያኒ መሳጊድ ኣለዋ። ንዑምራ ንሓጅ ዝኸዱ ቆልዑት ኣለዉ። ግን እዚኦም ኣብ ፐርሰንት እትዋት ኣይኮኑን። ንሕና ሕጂ ንዛረብ ኮና ኣብቲ ሕብረተሰብና ናትና ጥራሕ ነዛረብ ዘለና። ካልኦት እቲኦም ሙስሊሚን ነእትዎም የለና። ከም የመን፣ ከም ፓኪስታን፣ ከም ካልኦት ዘለዉ ከም ሶማሊ ከይተና ሕጂ ናይ ኤርትራ ጥራሕ፣ ናይ ኤርትራን ጥራሕ ዝዛረብ ዘለኹ እየ። ስለዚ ውሑድ እቲ ከምኡ ዝገብር። ዝበዝሐ ግን እቲ ማዕፆ ንክልቲኡ ክፉት እዩ። ኣብ ኤሮፓ ፈሳድ ድሕሪ ኮይኑ ክፉት እዩ፣ ንትምህርቲ እውን ክፉት እዩ። ግን መብዛሕትኡ እቲ መንእሰይ እቲ ንዕኡ ኸፋት ዝኾነ ናይ ፈሳድ ደኣ እምበር ናይ ትምህርቲ ይኮነ። ስለዚ ናበይ ዘንቢ እቲ መንእሰይ? ናብቲ ፈሳድ ዘለዎ እዩ። ካብኡ ኣነ ሕጂ መብዛሕትኡ ምስ ኣሕዋትና እዚኦም ሕጂ ዝመፁ መንእሰያት ኣለዉ፣ ደቂ 25፣ 26፣ 27 እስካብ 30 ዘለዉ ይምርዐዉ ኣለዉ። ከማን ሕጂ ቆልዑት ኣለዎም። ማሻኣላ ንፉዓት እዮም። ወላ ብዲኖም ከማን ያኒ ካብ ኒዮ ስለ ዝመፁ፣ ተባሂሮም ስለ ዝመፁ ንዖም ንክትቕይር ኣይትኽእልን ኢኻ። ግን ከምዚ ክብሎ ፀኒሐ ሸኽ ብርሃን፣ እቲኦም ዝመፁ ዘለዉ ዝርእዩ ወሰን እቲኦም ደቆም ንዖም ኣነ ኩሉ ግዜ ይብሎም እየ። ጠብዓን ሞትን ርዝቅን ምሳኻ እዩ ኩሉ ግዜ ዝኸይድ። ንስኻ ግን ትፈርሕ ኢኻ ንኸይትቕይር ዓዲ። ሓደ ሰብ ኣብታ ዓዲ ክነብር ድሕ ኮይኑ ደቁ ከይዓበዩ ከሎ እቲኣ ሓንቲ ሓል ዘላ ካብቲ ዓዲ ምውፃእ እዩ። ምክንያቱ ንሕና ነቲኦም ሓለፍቲ ሕጊ ዘውፅዎ ዘለዉ ሰው ንዖም ክንቅይሮም ኣይንኽእልን ኢና። ንሕና ንምራሕ ኢና ዘለና እምበር ንመርሕ የለና። ስለዚ ብናቶም መገድን ክንከይድ ኣለና ወይ ከዓ ዓዶም ክንገድፈሎም ኣለና። ስለዚ ደቅናን ዲናን ሒዝና ንጀና ድሕር ንምነ ኮይና ካብቲ ዓዲ ብዝተኻእለ መጠን ክንወፅእ ኣለና እዩ ዝብል። እዚኣ እቲኣ ሓንቲ ሓል ዘላ። ካልእ ሓል ዝግበር ኣሎ ድሕሪ ንሰብ ኣነ ኣይመስለንን። ምክንያቱ እሳቶም ዕብሉኻ ኣለዉ ካብኡ ንላዕሊ። ንሶም እዮም ዝመርሑኻ ዘለዉ፣ ንስኻ ትመርሖም ኣይትኽእልን ኢኻ። ዝገበርካ ተገበርካ ከዓ ንዖም ኣይትቕይሮም። ውፅኢታዊ እውን ኣይከውንን። ኣይክኸውንን እዩ። ምክንያቱ ኣብ መግዛእቶም ግደፍ ኣብዚ ኮይንካሲ ኣብ ዓድና ከሎና ይገዝኡና ኣለዉ። ተረዲእካ ኣለኻ? ስለዚ ኣብኦም ኮንካ ኣብ ውሽጦም ኮንካ ኣነ ከም ናተይ ኣረኣእያ ማንም ሰብ ምናልባት ዝነፅጎ ክኸውን ከም ናተይ ኣረኣእያ ኣብ ኤውሮፓ ኮይንካ ደቅኻ ክትዕቢ ማለት ፈሺልካ ማለት እዩ። ዝኾነ ይኹን ኣብ ዓዲ እስልምና ኮይኑ ዋላ ዓድና ምስ ዘሎ ኩነታት ይሓይሽ ካብ ኣብዚ ሕጂ ዝግበር ዘሎ ምስ ኩነታት ደቅኻ ክትዕቢ እዚ። እዚ ናተይ ኣረኣእያ። ንዕኡ ክንኣልዮ ወይ ድማ ንዕኡ ከነዕርዮ ግን ንምግባር ብጣዕሚ ብጣዕሚ ከቢድ ስራሕ እዩ። ወይ ገዲፍናሎም ክንወፅእ ኣለና ወይ ከዓ እቲ ዝመፅእ ነገር ኣሚን ኢልካ ምቕባል እዩ። ናበይ ይኸይድ እዩ ዘሎ ሕጂ? እስኪ ምናልባት ከም ሓበሬታ እቲ ሰብሲ ብዙሕ ግዜ ሓትት እዩ። ካብዚ እሞ ከይድናስ ናበይ ኢና ክንከይድ? ኣብ ሃገርና ትርእይዎ ኣለኹም እቲ ኩነታት ትብል እሞ እንታይ ክገብር ኣለዎ ገለ ትብል? ኦኬ። ጠብዓን ናይ ዱንያ ነገር ድሕር ዘሎ ኮይንካ ናይ ኣኼራ ገዲፍካ ናይ ደቅኻ ገዲፍካ ማለት እዩ። ኤውሮፓ ምናልባት ሓይሽ ክኸውን። ድላይካ ትዛረብ፣ ድላይካ ትኽደን፣ ምናልባት ይሕግዙኻ። ላኪን ምስ ተዓቢ ናይ ደቅኻ ውፅኢት ምስ ትርኢ ግን ጠፊእኻ ማለት እዩ። ናትካ ሱርሲ ተማሒቑ ጠፊኡ ማለት እዩ። ምክንያቱ ንሕና ሕጂ ደቅና ዕቢናዮም ኣብ መጠረሻና ንዓና ተሰከምቲ እዮም ዝኾኑ ደቅና። ግን እዚኦም ነዕብዮም ዘለና ደቅና ንዓና ተሰከምቲ ይኮኑን እዮም። ንዓና እንታይ ደኣ ንዓና ክድርብዩና እዮም ኣብ መጠረሻ። ኣብ ናይ ዓበይቲ ቦታ ክድርብዩና እዮም ወይ ከዓ ንሳቶም መገዶም ስሒቶም ኣብ ሕማቕ ክወድቁ እዮም። ስለዚ ንሕና ከይድና ኣብኡ መኪና ንክዝውር ገዛውቲ ከነምልኽ ድሕ ኮይኑ ምናልባት መፂኡ ከማን ከይምልኽ ኮ ይኽእል እዩ። ግን ጥፍኣቱ ይዓቢ ካብቲ ጥቕሙ። እዚ እየ ዝብል ኣነ። መፍትሒኡ እንታይ ትብል? መፍትሒኡ ረቢ ተወኪሉ ካብቲ ዓዲ ምውፃእ። ረቢ ተወኪሉ ካብ ኤሮፓ ምውፃእ። ኣነ ኣብ ኤሮፓ ስለ ዘለኹ ወይ ኣብ ናይ ኤሮፓ ነገር ስለ ዝረኸብኩ ዘይኮነሲ እቲ ውፅኢቱ ስለ ዝሪኦ ዘለኹ እየ። ምክንያቱ ረቢሲ ብደቅኻ ኣይፈትነካ እዩ። እቲ ፈተና ኣብ ደቅና ኢና ክንሪኦ ናባና ዘይረኣናዮ። ስለዚ ኣነ ብል ሰብ ንኤሮፓ ክሳብ ዝወፅእ ከን እዩ ምናልባት ከም መፍትሒ ዝረኣይ ከምዚ ጃልያት ኮንካ ብሓደ ኮንካ ኣብቲ ቦታ ጠብዓን እውን እዚ እቲ ሓደ ድኹም ክሳይ እንድዩ። ሓደ ሰብ ንዕኡ መፍትሒ ክገብር ኣብኡ ዘሎ ኣስላማይ ኩሉ ሓቢሩ ናቱ ጃልያ ገይሩ ናቱ ፕርትፍ ገይሩ ህዝቡ ኣኪቡ ዲንን ንዖም እንዳፈለጠን ክነብር ዝበለፀ እዩ። ግን ብጣዕሚ ድኹም እዩ። ከም ኣብነታት ከዝጥቀሱ ኣለዉ ዶ? ንኣብነት ሕጂ ከም በዓል ዓዲ እንግሊዝ ናይ ፓኪስታን ኣሎ ዓብዪ ተኣሽሙ ኮሚኒቲ። ሕጂ هل ነጂሖም ዶ በዚ ጉዳይ እዚ ክትሪኦ ከለኻ? ኣነ ሓደ ግዜ ምስ ሓደ ሰብ ዛርብ ነይሩ ናይ ሶማል ኮሚኒቲ እዩ። እቲ ቦታ እቲ ዓቢ ቦታ እዩ። ኣርእኒ እዚ ትሪኦ ዘለኻ ቤት ትምህርቲ ነበረ ኢሉኒ። ስጋብ 300 ዝኾኑ ተምሃሮ ነይሮም ኢሉ። እዚኦም 300 ተምሃሮ ዝኾኑ ኣብ ዝመሃሩ ነይሮም። ሕጂ እዚ ትሪኦ ዘለኻ ኩሉ ተዓፅዩ እቲኦም ተምሃሮ ናህና ነበሩ 70 ካብ ሚእቲ ኣብ እስር ቤት እዮም ዘለዉ ኢሉኒ። 70 ካብ ሚእቲ ኣብ እስር ቤት እዮም ዘለዉ ኢሉኒ። እቶም ተምሃሮ? ምክንያቱ ኣብ ናይ ሙኸደራት ኣብ ናይ እጅራም ነገራት ስለተኻፈሉ ኣብ እስር ቤት ኣትዮም እዚኦም ሰባት እዚኣቶም ኣይነጅሑን። ምስ ወፁ ማለት ድዩ? ማለት ምስ ተዓፀወ ምስ ድዩ? ዓበዩ እቶም ቆልዑት ብንኣሽቶም ከለዉ ንየማን ፀጋም ክትብሎም ትኽእል ኢኻ። ግን ኣብቲ ናይ 15 16 ምስ በፅሑ ናብኡ ላዕሊ ዘሎ ኣብ ዝካፈሉ ነገራት ብዙሕ እዩ። ሽዑ ክትሕዞም ኣይትኽእልን ኢኻ። ከምኡ እዩ ተዛሪቡኒ። ስለዚ ንሪኦ ዘለና ከዓ ልክዕ ከምኡ እዩ። ዋላ ኣብ ፓኪስታን ይኹን ኣብ የመን ይኹን ዋላ ኣብ ካልእ ሕብረተሰብ። ስለዚ እቲ ዓወት ብዙሕ ኣይኮነን። ኣሎ የለን ኣይብልነ ግን ዓብዪ ኣይኮነን። ሕጂ ጀላኒ ሓወይ ሰብኣዊ ስለ ዘለኻ ሽወያ ክተብርሃልና እቲ ቆልዓ ብንእሽትኡ ከሎ ኣፍ ከይከፈተ ከሎ እዮም ዝጅምርዎ ኢሎም። ሎሚ ከዓ ናይ ስራሕ ሰደሚና ከዓኒ እንታይ ንሰምዕ ሕና ኣብ ዩቲዩብ ገለ መለ እዚ ሓቂ ድዩ ኣይሓቅን ፍዕለን ኣብቲ ስለ ከለኻ ዋቅዒ ይብሉኻ። ሕጂ እቶም ቆልዑት ካብ 5 ዓመት ንላዕሊ ይዛረብዎም ኢልካ ንስኻ ትደሊ ዲኻ ክትከውን ሰብኣይ ንስኺ እምበረይ ክትደሊ ዲኻ ክትኮኒ ከም ሰብኣይ ንስኻ ድማ ክትደሊ ዲኻ ከም ሰበይቲ እዚ ናትኩም ሕርያ እዩ ኢሎም ከምዚ ገይሮም ይዛረቡ። ሓቂ ድዩ እዚ? እዚ ዝበሃል ኣነ ብናተይ ኣረኣእያ ወይ ከዓ ንዓይ ዘጋጠመኒ የለ። ምክንያቱ ደቀይ ዓብዮም ኣልሓምዱሊላህ ካብ 19 ንላዕሊ እዮም። እዚ ነገር ዝመፀ ከዓ ቀደማይ ኣብ ቤት ትምህርትታት ተኣወጀ ማለት እዩ። ቅድሚ 5 6 ዓመት ከዓ ይኮነ ተኣዊጁ። መብዛሕትኦም ሰባት ከም ዝነበሩኒ ብሕልፊ ኣብ ስካንዲናቭያ ዘለዉ ሰባት ሓደ ቆልዓ ምስ ተወልደ ክመርፅ ይኽእል እዩ ናይ ጓል ወይ ናይ ወዲ ተባዕታይ፣ ወዲ ተባዕታይ ከሎ ንሱ ያ ኣላህ። ናቱ ክዳን ክመርፅ እዩ። እዚ ኢሎም ሰባት ነጊሮምኒ። መብዛሕትኦም ሰባት ከዓ እዚ ነገር እዚ ከም ዘሎ ሓቢሮም ማለት እዩ። ግን ብዓይኒ ዝረኣኹ ነገር የለን። ግን ኣሎ ከዓ። ምክንያቱ ትሪኦ ኣለኻ፣ እስኻ ሕጂ እዚ ንሪኦ ዘለና ሕጂ ናይ ዓለም ፀወታ ናይ ኩዕሶ ክረአ ከሎ ንሰብ ይግድድዎ ኣለዉ ንክኣቱ። ሰባት ኣብ ናይ በርሊን ቡርገር ማይስተር ብሎ ዑምዳ ንሱ ኣዕሊኑ ወፂኡ ኣነ ከምዚ እየ ኢሉ ተዛሪቡ። ግብረ ሰዶም እየ ኢሉ ተዛሪቡ። እወ፣ እዚታት ንሪኦ ኣለና። ላኪን ኣንስ ኣብቲ ኣነባብሮ ሕጂ ኣነ መሰለን ደቂ ኣለውኒ፣ ኣጓል ዘለዋኒ፣ ቆልዑት ኣለውኒ ክኸዱ ከለዉ ቤት ትምህርቲ እንታይ ሒዞም ይመፁ፣ እንታይ ሒዞም ይኸዱ? ናይ ግድን ክመሃሩ ኣለዎም። ኣብ ትምህርቲ ናይ ግድን ክመሃሩ እዚ ክመሃርዎ ኣለዎም። ክመሃሩ ኣለዎም። እሞ ሕጂ እዚታሲ ያኒ ከመይ ገይሩ እቲ ህዝብናስ ነዚ ይቃወሞ ኣሎ? እቶም ኣሕዋትና እስላም ኣብኡ ዘለዉ ነዚ ነገር ከመይ ይገብሩ? ሃል ኣብ ገዛ ድዮም ይመኽርዎም ኮይኖም ገዛ ድዮም ደብሉ? የሬት ነባዕሉ ከማን ተሓተልና። እዚ ነገር እዚ ለኣኑ እዚ እቲ ሕማም ዘሎ ንሕና ዝሕመና ዘሎ ናይ ኣሕዋትና ደቅና ክኸዱ ከለዉ ናብ ቤት ትምህርቲ 8 ሰዓት እዮም ኮፍ ዝብሉ ምስኣቶም ሓቀይ? እንታይ ይመልእዎም ኣለዉ? ኣባና ክመፁ ከለዉ ኸ እንታይ ንመልኦም ኣለና? እዚታት ተትነግሩና ፅቡቅ ነይሩ። እወ፣ እዚ ወላ ንሕና ተመፁና ናብኡ ተኸዱ ንሕና ንገብሮ ለውጢ ዘሎ ኣይመስለንን። ምክንያቱ እቲ ቆልዓ ምርጭኡ ድሕሪ ኮይኑ ንስኻ ትገብሮ ነገር ሓንቲ ነገር የለን። ካብ መጀመርያ ድሕሪ ተቃወምካዮ። ስለዚ ደቅና ከይዶም ተማሂሮም ንሶም ምርጫኦም ድሕሪ ኮይኑ ንሕና ከሲርና ደቅና ማለት እዩ። እቲ ከዓ ንክመሃር ናይ ዝኾነ ቤት ትምህርቲ ተዋሂብዋ እዩ። እዚ ዘይትምህር ቤት ትምህርቲ የለን። ኩለን ቤት ትምህርቲ ከምህራ ኣለወን ተባሂለን እዩ። ሕጂ ነቶም ደቅና ኣብዚ ኮይና ንክንቅይሮም ወይ ከዓ ትምህርቲ ንክህቦም ሰዓብ እዩ። ዝሰምዑና ቆልዑት ኣለዉ፣ ዘይሰምዑና እውን ኣለዉ። እቲ ክሳራ ኣሎ እዩ። ስለዚ ዘየለ ኣይኮነን። ነቲኦም ዘይኣተዉ ንኤሮፓ ዘለዉ ኣነ መክሮም ብናተይ ኣረኣእያ ናብ ኤሮፓ ክትመፁ ከለኹም እዚ ነገር እዚ ኣስተውዒልኩም ምፁ። እዚ ነገር ከም ዘሎ ፈሊጥኩም ምፁ። ባረከላሁ ፊክ። ናብ ኣቡ ዓሊ ክንከይድ። ኣቡ ዓሊ ትሰምዓኒ ኣለኻ? ኣቡ ዓሊ ضروري ክንሰምዕ ራእይና። ኣቡ ዓሊ ትሰምዓኒ ኣለኻ? وعليكم السلام ورحمة الله وبركاته. وعليكم ኣይዋ፣ ፅቡቅ ኣቡ ዓሊ። ምሳና ነርካ ክትከውን ተስፋ ገብር። ኣብዚ እዛረቦ ዘሎ ሓውና ጀላኒ ከምኡ ሸኽ ብርሃን። ሕጂ ምናልባት እስኪ ኣብዛ ናይ ቆልዑት ብፍላይ ከመይ ትሪኦ? ቆልዑት ስድራ ኣለውኻ፣ ገለ ኣለውኻ፣ እሞሳቶም ካልእ ኣምሂሮሞም ክመፁ ከለዉ ንስኻ እቲ ሶም ዘምሃርዎም ከመይ ጌርካ ኢኻ ክትቃወሞ? ከመይ ጌርካ ክትቃወሞ ትኽእል? ከመይ ጌርካ ተምህሮም? እዚዛት ነገራት ከኒ ንዓኻ ይፍቀደካ ድዩ ንስኻ ናትካ ከተምህሮም ከም ገዛኻ? እዚታት ኩሉ እንታይ ትብሎ ትኽእል ምናልባት ብወገንካ? እው፣ እዚ ቁሩብ ክብድ ዝበለ እዩ። ኣብቲ ክብድ ዝበለ ክኸውን ከሎ እቲ መጀመርያ ናይ ዓረብ ትምህርቲ ተባሂሉ ተፈቒድና ነይሩ። ይቕሬታ ተቋሪፅሃኒ ፀኒሓ። تفضل أبشر፣ ሰምዓካ ኣለና ሕጂ። እዋ። ድምፅኻ ትሒቱ ኣሎ፣ በስ ዓው በል። ትሒቱ ኣሎ? ኦኬ፣ ሕጂ ከመይ ኣሎ? ሕጂ ኸ? እዋ፣ እስኪ ትዛረብ። تفضل ቀፅል። እዋ፣ ሕጂ፣ እዋ፣ ንሕና እቲ መጀመርያ ንሕና እስላም ምዃንና ነጊርና፣ ደቅና ኣገባብ ኣብ ስፖርቲ ነብሶም ክሕፀቡ እውን በይኖም ክሕፀቡ ከም ዘለዎም፣ ናይ በይኖም ነፍሲ ወከፍ ወዲ በይኑ ጓል በይኑ በይና ክሕፀቡ ከም ዘለዎም ኢና ኣፍቂድና ማለት እዩ። ኣብቲ ንኽእሎ ነገር ንብሎ ናይ ግድን እዩ፣ ግን ሓደ በበይኖም ክመሃሩ ኢልና ግን ልዕሊ ዓቕምና ኮይኑ ማለት እዩ። ደቂ ኣንስትዮ በይነን ደቂ ተባዕትዮ በይኖም ክትብል ከቢድ ኮይኑ ኣይከኣልናዮን። ሕጂ ድሕሪኡ ንዓና ኣፍቂዶምልና ነይሮም ናይ ዓረብ ቤት ትምህርቲ፣ ግን እቲ መንግስቲ ድምውሎ። እዚ ምስ ኮነ ንሕና ሕጂ ዕድል ረኺብና ብኣጋሶም እዮም ክልተ መዓልቲ ኣብ ሰሙን ይኸዱ ድሕሪ ትምህርቲ። ንሕና ሕጂ እንታይ ንገብር? ሎሚ እንታይ ተማሂርኩም? እዚኣን እዚኣን ንዑ በሉ ኮፍ ንበል። ሎማዓንቲ እምበኣር ዲንና እዝን እዝን ይብል፣ ዲንና እዝን እዝን። ግን ኣይተዓምፅዎም። እሶም እውን ከምህሩኹም ስለ ዝደልዩ እቲ ዝጠቕመኩም ውሰድዎ፣ ዘይጠቕመኩም ግን ብዙሕ ኣሎ። ወላ ሕጂ ኣነ ንዓኹም ሲ ሎማዓንቲ ናይ ሰላት ከይነገርኩ ናይ ዘካት ተነጊረኩም ንዓኹም ኣይጠቅምን ይብሎም ኣነ። ሕጂ ከመይ ይጠቅም ንፈልጥ እምበር፣ ላላ እንታይ ሞ ሰልዲ ኣለካ ሎማዓንቲ ብዘካት ንግር ውዒለካ ሎምሲ ንዓኻ ይጠቕመካን እዩ። ንዓኻ ግን ብሰላት ተነጊረካ፣ ብተውሒድ ተነጊረካ፣ እዚ ግን ንዓኻ ይጠቅም። ከምዚ ስለ ዝኾነ ንሕና ሕጂ ከምዚ ንግበር ኢልና ንደቅና ኣብ ገዛና ማለት እዩ፣ ኣብ ገዛና ኢና ደኣ እምበር ነቕርኦም። ኣብተን ድኸድወን ነበሩ ናይ ዓረብ እውን ተወሰናየን መንግስቲ ድኸፍለን፣ ከድካ ምስቲ መምህር ደሎ ክትዛረብ ኣይትኽእልን ኢኻ፣ ድተዋፈለያ ትምህርቲ የምህርዎም ነይሮም። ሕጂ እኳ ከልኪሎሞ። ሕጂ ኣብ ገለገለ ሃገራት፣ እዚ ናጽነት ንወዲ ሰብ እዩ ድላይ ክገብር ኢሎም ዝዛረቡ፣ ኒቓብ ካብ ገጽክን ኣልዕልኦ። ስለምንታይ ይለዓል እዚ ደኣ? እሞ እቲ ዲሞክራሲ ደኣ ኣፈላለ ድዩ? ኖ ኖ፣ ከምዚ ገይሮም ሲ፣ ስለ ደይንፈልጦም ሲ ኣሸበርቲ ኣለዉ። ወላ እውን ሞቶ ድዝውር ሰብ እቲ ቆቢዕ ዝገብሮ ከልግሶ ኣለዎ ስለ ዘይንፈልጦ ተባሂሉ ብኸምኡ ሕጊ ወፅዩ ማለት እዩ። እቲ ቆቢዕ ኣይተረፈን። እንድሕር ቆቢዕ ደይብልካ ትራፊክ ረኺብካ ሞቶ ክዝውር ትቕፃዕ። እቲ ጓል ኣንስተይቲ ኒቓብ ረቢ ድኣዘዘላ ግን መኒዖሞ። ስለዚ ኣብ መቕፃዕትን ኣብ ሽግርን ኣብፂሖሞ። ረበና ስብሓነ ወተዓላ ከዓ እታ ኮሮና ኣምፂኡ ኩሉ ሰብ ኣፉ ሓቲሙ ኸይድ፣ እቲ ገፃ ተሸፊና ትኸይድ ከም ዘላ ግን ኣይፈለጡን ማለት እዩ። ስለዚ ነቲ ቆልዓ ኣብ ገዛ ኢኻ ስኻ ምስታ ኣብ በዓል ዝሰምዓን ዘለኻ፣ እቲ ኤርትራዊ ሕጂ ከመይ ኣሎ? ብፍላይ ድማ ንስኻትኩም ሕጂ ኣብ ገዛ ተምህርዎም፣ እቲ ሰብ ይከላኸል ኣሎ ማለት እዩ ነቲ ካልኦት ዘምህርዎም። ሕጂ ውፅኢት ናይዚ እንታይ ትሪኦ? መንእሰያት ኣብ ምንታይ ኩነታት ኣለዉ ሕጂ፣ ብፍላይ ኣብቲ ከባቢኹም ዘለዉ? ሕጂ እንታይ እዩ እቲ ፀገም? ንዓና፣ ንሕና ከም ሙስሊሚን ኣብ መስተን ኣብ ባርትን ኣብ ገለን ስለ ዘይፍቀድ፣ ንሕና ብዙሕ ንዕኦም፣ ነፍቅደሉ ዕድል ደቅና ኣብ ምንታይ ይኸዱ? ኣብ ርያዳ ይኸዱ፣ ናይ ስፖርት ኩዕሶ ይኸዱ፣ ኣብ ኮሚታት ገይሩ ተሓንጎሎም፣ እቲ ናይ ቁርኣን ግዜ ጌርና መሽቁል ንገብሮም ማለት እዩ። እቶም ካልኦት መሰተኦም ደኣ መሰሉ ግን ኣብ ገሊኡ ምስ ከዱ፣ ኣብ ገሊኡ እውን ኣብ ባርቲ ዝኸዱ ኣለዉ፣ ባርቲ ኣሎ፣ ከምዚ ኣሎ ክበሃል ከሎ ንሕና ኣለና። ሕጂ ካብኡ ንሕልፎ ሲ ከምዚኣ ተገበርና ከመይ ይመስለኩም? ድሓር ከዓ ወላ ተገደገደስ ወላ እንድሕር ጸሊናስ ነዛ ኩርሲ ሎሚ በዝላ እሞ በዚኣ እንተጠወናያ እኮ ንሓና ገዛና ሰሪሕና ኣለና፣ ንገዛና ንዕቢ ኣለና ኢልና ምስ ደቅና ንቃለሶ። እዚ ቃልሲ ኢኻ ትቃለሶ። ግን ብሲፋ ዓማ ትርኢ ኢኻ ኣብ ካልእ ሃይማኖታት ቅልጥፍ ኢሎም መፂኦም፣ ኤርትራውያን ዘይኮኑ ወላ እውን ካልኦት መፂኦም ኣብ እዝኖም ክስቆሩ፣ ኣብ ባርቲ ዘለዎ ኮለል ኢሎም ክኸዱ ገለ ትርኢ። ግን ክትዛረቦም ኣይትኽእልን ኢኻ። ምኽንያቱ ሓደ፣ እቶም ቆልዑ ደቅና፣ ነቲኦም ኣይትፈልጦምን ኢኻ። ነቶም ደቅና ግን ሓደ ሓደ እዋን ይሓቱኻ እዮም፣ ኣለዉ ክሓቱኻ ድኽእሉ። ንሕና ሲ ንምንታይ ኢና ደኣ፣ ናብዚ ከምዚ ዓይነት ሃገር ሲ ክንከይድ ዘይንኽእል? ንምንታይ ፍቓድ ሕተተና? ናብ ኤሮጳ ክንከይድ ከለና ናፃ ከም ድላይና ንዛወር ይፍቀደና ኣሎ። ግን ናብ ካልእ ዓዲ ተደሊና ሲ ንምንታይ እዩ ተኣሺራ ዘድልየና ዘለዎ ይብሉ። እሱ ደኣ ሕጊ ሓደ እኮ ዝኾነ ነገር ሲ ንሕና ኣብ ገዛና፣ ኣብዛ ገዛና እዚኣ ሳእኑ ውፅኡ እዩ ደኣቱ፣ ምስ ሳእኑ ኣይንኣቱን ኢና እንድሕር ኢልና እኮ፣ ሕጂ ሕጊ ጌርናያ ስለ ዝኾንና ኩላና ምስ ሳእንና ኣውፂእና ንኣቱ ኣለና ኣብዚኣ። እወ፣ ካላስ ከምኡ ማለት እዩ። እቲ መንግስቲ ከዓ ከምኡ ገይሩ ከም ዝግበሩ ስለ ዝበለ እዩ። ሕጂ ቁሩብ ኣብኢታት ዝፅግመካ ማለት እዩ። ምስቲ ትሪኦ፣ ካልእ ዝግበር ነገር ማለት እዩ። ባረከላ ፊክ ኣቡ ዓሊ፣ ብጣዕሚ። ባረከላ ፊክ፣ ሽክረን ኣቡ ዓሊ፣ ንመጀመርታ ግዜ ምሳና ትመፅእ ኣለኻ። እንሻላ ካልእ ግዜ እውን ክትመፅኣና ማለት እዩ። እንሻላ ረብና ይወፍቕ፣ ኣላ ይሕቡ። ኣላህ ይሰልመክ። ጠይብ፣ ምናልባት ናይ መጨረሻ እቲ ግዜ እውን ንኸይድ ስለ ዘሎ፣ ከም መፍትሒ ዓንቶ ዝተዛረብካያ ነገር ኣላ፣ ሰብሲ ክኸይድ የብሉን ወይ ከዓ እቲ ዘለዎም ክወፅእ ኣለዎ ዝብል መፍትሒ። ማዕረ ከመይ እዚ ሕጂ ተቐባልነት ኣሎ ትብሎ? እቲ ሰብ ኣብ ምንዳይ ድዩ ዘሎ? ምናልባት ኣነ ሕጂ በዚ ትብሎ ዘለኻ ክሳብ ማዕረ ክንደይ እዩ እቲ ሰብ ቅሩብ ድዩ ኣይኮነን ማለት ከ መስለኒ። እዚ ነገር እዚ ይቕበሎ ድዩ ኣይቕበሎን ክትብል ኢኻ። ኩሉ ግዜ ኣነ ዝብል ኩሉ ሰብ እቲ ንዕኡ ነገር ስጋብ ዘይተንከፎ እዚ ነገር እዚ ኣይሓስበሉን እዩ። ግን ምስ ተንከፎ ሽዑ ይጓየ ነቲ ነገር እቲ ጠጠው ከብሎ ወይ ከዓ ካብቲ ዓዲ ክወፅእ ነገር ምስ ሓለፈ ማለት እዩ። ኣነ ዛረብ ዘለኹ ገና ከይበፅሕና ብኡ ሲ እቲ ነገር ስጉምቲ ተወስድና ኣሎ። ሓደ ሰብ ካብ ዓዲ ናብ ዓዲ ድሕሪ ቀይሩ እቲ ርስኩ ኣይቅየርን እዩ። ምስኡ እዩ ዝኸይድ። ግን ንሕና መብዛሕትኡ ግዜ ንፈርሕ እንታይ ፈሊጥካ ኣለኻ? ካብ ዓዲ ናብ ሓደ ክንቅይር ከለና ምናልባት ንስእን ኣይንረክብን ኢና ንሓስብ ንኸውን። ትማሊ ቅድሚ ትማሊ ከማን እኮ በዓል ዩክረን እየ ብፅቡቅ ዝነብሩ ሰባት ነበሩ እዮም። እዎ። ግን ሕጂ ውግእ ኣበይ ኩነታት ኣለዉ ሕጂ? ምናልባት ንፅባሕ ከማን ኤሮፓ እንታይ ከም ዝበፅሖም ኣይንፈልጥን ኢና። እዎ። ግን ንሕና ብዓብዪ ክንሓስብ ዘለና እንታይ እዩ? ናህና ናይ ዲንናን ናይ ደቅናን ጉዳይ። እዎ። ስለዚ መጨረሻ መልእኽቲ ተመሓላልፍ እዚኣ እታ መጨረሻ መልእኽቲ። እዎ። ናይ መጨረሻ እዚኣ እዎ። መልእኽቲ። ያኒ እቲ ሰብ ከይበፅሖ ከሎ እቲ ነገር ባዕሉ ሓል ክረኽቦ ውሕጅ ከይመፀካ መንገዲ ውሕጅ ትፅረ ከም ዝበሃል። ናም። ባረከላሁ ፊክ ጀላሊ፣ ብጣዕሚ ነመስግነካ። ወያ። ናይ መጨረሻ ደቂቃ ክህበካ፣ መዓልቲ ወዲኣ ዘላ ሻሁራን ዕፀዋ። ክላቦም ዘለዩ ኣሕዋትና፣ እዚ ኣብዚ ደረጃ እዚ ካብ በፀሐ እዚ ነገር ሎሚ ኣብ ኤሮፓ ወይ ዓዲ ፃዓዲት ምንባር ብጣዕሚ ከቢድ ኮይኑ ኣሎ ማለት እዩ። ወመስኡልያ ክትስከም ኢኻ፣ ክትስከም ኢኻ። ፅባሕ ንግሆ ረቢ ድማ ክሓተካ እዩ። ወይ ናትካ፣ ናይ ሰበይትኻ፣ ወይ ናይ ደቅኻ፣ ወይ ናይ ደቂ ደቅኻ። ወእዚ ያኒ ከምዚ መዓልቲ ዝሰማዕናዮ ካብ ኣሕዋትና ኣብ ቤት ትምህርቲ ካብ ኮነ፣ ኣብቲ ዝኾነ ካብ ኮነ፣ ነዚ ክትቃወሞ ስለ ዘይትኽእል፣ እንድሕር ተዛሪብካ ስለ ዝኣስሩኻ ክትናበር ኣይትኽእልን ኢኻ። ሕጂ ተፍርሕ ዘላ ንህዝብና ገንዘብና ንብረትናን ገዲፍና ክንከይድሲ ከባድ እያ። ኣነ ክብሽሮም እደሊ፣ ምእንቲ ንዲልካ ኢልካ እንድሕር ዳ ወፂእካ፣ እቲ ርዝቂ ዝሃበካ ኣብ ኤሮፓ ዕፅፍታት ክህበካ ክእል እዩ ብካልእ። እዚ ናይዚ መድረሻ ዘረጋግፅ መስረጃ ኣበይ ኣሎ ኢልካ እንድሕር ሓቲትካኒ፣ ረቢ ይብል ኣብ ክቡር ቁርኣኑ፣ ወረቢ ድማ እንድሕር ኢሉ፣ ኢሉ እዩ። ዋዕዲ ናቱ ኣይኸልፍን እዩ። እሱ እዩ ሃፍታም ስብሓነ ወተዓላ። ቃል ተሂብካ ካብ መሬት ኣይወድቕን እዩ። ስለዚ ኣነ ዝብል ኣብሽሩ። ረቢ ይብል ኣብ ክቡር ቁርኣኑ፣ ومن يهاجر في سبيل الله يجد في الأرض مراغما كثيرا وسعة. ومن يهاجر في سبيل الله። ሕጂ ምእንቲ ንዲልካ ኢልካ ትወፅእ ከለኻ ካብ ዓዲ ኩፋር ናብ ዓዲ እስላም ምእንቲ ንረቢ ኢልካ ትወፅእ ከለኻ፣ ክልተ ነገር ትረክብ። ቀዳማይ ነገር ትረክብ ሓይሊ። ነዚ ነገር እዚ ዝነፅግ። يجد في الأرض مراغما፣ مراغما ሓይሊ ማለት እዩ። وسعة ድማ سعة ርዝቂ እዩ። ርዝቂ፣ ገንዘብ፣ ሽሻይ፣ ገዛ ኩሉ ትረክብ። እዚ ዋዕዲ ናይ መን እዩ? ዋዕዲ ናይ ረቢ። ላኪን ሊላህ ክትከውን ኣለዋ እታ ምውፃእ። ንሕናሲ ኣብ ዒድ ኢሮብ ፅቡቅ ኣለና፣ ገንዘብ ኣሎ፣ ኸይር ኣሎ። ላኪን ነዛ ዲንና እዚኣ ስለተተንከፈት ሊላህ ኢልና ንወፅእ ኣለና። ኣላሁመ ንዓኻ ኢልና ገዲፍናዮ ኣለና። ፅባሕ ንግሆ ከይተሓስበና፣ ፅባሕ ንግሆ ከተብለና ገዲፍናዮ ኣለና። ርዘቐና፣ ሃበና ኢልካ እንድሕር ተበጊስካ፣ ረቢ ህበካ እዩ። እዚኣ ኣነ ክላቦም እደሊ ኣሕዋትና፣ እዚኣ ትኸብዶም ዘላ። ቁርኣን ኣለና፣ ومن يهاجر في سبيل الله يجد في الأرض مراغما كثيرا وسعة። እንዳኸድካ ከለኻ ኸ في سبيل الله እንድሕር ሞትካ፣ እንድሕር ሞትካ ኸ፣ ሹፍ፣ ኣብ ዓዲ ኩፋር ክትመውትን ክትወፅእ ከለኻ ዓዲ ሂጅራ ክትመውትን ነንበይኑ እዩ። ومن يخرج من بيته مهاجرا إلى الله ورسوله ثم يدركه الموت فقد وقع أجره على الله። እቲ ኣጅሪ على الله ርአ። ከቢድ ኣጅሪ ማለት እዩ። ዳሕራይ ከኣ እስኻ ከም እስላማይ መጠን ተሪር ክትከውን ኣለካ። ኢብራሂም ዓለይሂ ሰላም እንታይ ይብል? إني مهاجر إلى ربي سيهدين። ከምዚ ክትብል ኣለካ። ርጉፅ ኢማን ክህልወካ ኣሎ። إني مهاجر إلى ربي سيهدين። ሰበይትኻ ክትሰምዓካ ኣለዋ። ደቅኻ ክሰምዑኻ ኣለዎም። ብዝከኣለካ ክተውፅኦም ኣለካ ካብዚ ጀሃነም እዚ ንብለኩም። ኣላህ። ባረከላሁ ፊክ ሸኽ ብርሃን፣ ከምኡ እውን ጀላኒ፣ ብጣዕሚ ነመስግነካ ማለት እዩ። ከምኡ እውን ኣቡ ዓሊ፣ ብጣዕሚ እናመስገና ካብ ብቪድዮ ኮል ምሳና ነይሩ። ኩላትኩም ነዚ ትከታተሉ ዘለኹም፣ ኢንሻኣላህ እውን ካልኦ ግዜ እውን መንእሰያትን ንዑ ዝምልከቱ ሰባት መፂኦም እውን ብዛዕባ እዚ ጉዳይ እዚ ይኹን ካልእ ምሳና ኣብዚ ክዘራረቡ። ናይ ሎም መዓልቲ ግን በዚ ወዲእና ኣለና። ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራሕመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.